ነመስግነካ ኣሎና። እግዚኣብሔር ኣምላኽ ክትምስገን ስለ ዝግባኣካ ነመስግነካ ኣሎና። ሰማይን ምድርን ኣብኡ ዘሎን ኩሉ ዝፈጠርካ ዓብዪ ኣምላኽ ነመስግነካ ኣሎና። እግዚኣብሔር ኣምላኸየ፣ ንስኻ ፈጣሪና ጥራይ ዘይኮንካስ ኣቦና ድማ ስለ ዝኾንካ፣ ንስኻ ምሳና ምስ ትኸውን ድማ ወላ ሓደ ንዓኻ ጥሒሱ ዝሓልፍ ስለ ዘየልቦ ነመስግነካ ኣሎና። ክሳዕ እዛ መዓልቲ እዚኣ ስለ ዝሓለኻና፣ ድሕሪ ሕጂ እውን ስለ ትሕልወና፣ ክሳዕ እዛ መዓልቲ እዚኣ ስለ ዘድሓንካና፣ ድሕሪ ሕጂ እውን ስለ ተድሕነና ነመስግነካ ኣሎና። ንመዘምራን ጸጋ ኣብዝሓሎም፣ ሓይልኻ ኣዕጥቆም፣ መዛሙር ምልኣዮም፣ ህይወቶም ሓድስ። ነዚ ህዝቢ እዚ ድማ እግዚኣብሔር ኣምላኽ ሎም መዓልቲ ክትዛረብ እጽሊ ኣለኹ። እግዚኣብሔር ኣምላኸይ ክትዛረበና ንልምነካ ኣሎና። ክንርስዖ ዘይንኽእል ሓቂ እግዚኣብሔር ኣምላኸይ ንውሽጥና ክትዛረብ ንጽሊ ኣሎና። ብኢየሱስ ክርስቶስ ህያውን ቅዱስን ስም ኣሜን፣ ኣሜን፣ ኣሜን። ደሓን ዶ ቀኒኹም? ስም እግዚኣብሔር ብሩኽ ይኹን። ሎሚ ከካፍሎ መጽየ ዘለኹ ርእስቲ ሓቂ ንምዝራብ ብጣዕሚ ገፊሕ ኣርእስቲ እዩ። ምግፍሑ ጥራይ ደይኮነ ቁሩብ ዕሙቕ ዝበለ ኣርእስቲ እዩ። ምናልባት ካብ መጀመርያ ጀሚረ ክነግረኩም፣ ገሊኡ ኣይክምልሶን እየ። ምናልባት ገሊኡ ስለ ዘይፈልጦ መልሱ፣ ገሊኡ ድማ ግዜ ስለ ዘይኣክል። እንታይ ክሓተኩም እደሊ፣ ሎሚ ካብዚ ምስ ተፈደስና፣ ምስ ከድና፣ ምናልባት ገሊኹም ብሓንሳብ ቡን ክትሰትዩ ከለኹም ክትዘራረቡሉ። ሎሚ መዕለሊና ኣርእስታት ካብተን ሕቶታት እየን። ስለዚ እዚአን ክትዛረቡለን ኢኹም ክብለኩም እየ፣ ክቐልጥፍ እየ። ኣርእስትና ሎም መዓልቲ ዕረፍቲ ሰንበት ዝብል እዩ። እዚ ድማ ኣብ ዕብራውያን ምዕራፍ 4 ቁጽሪ 9 ይርከብ። ሓንቲ ጥቕሲ ብሓንሳብ ከነንብባ፣ ሓደ፣ ክልተ፣ ሰለስተ። እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ፣ ንሱን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ሓንሳብ ክንደግማ ኢና። እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ፣ ንሱን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። እግዚኣብሔር ሰሪሑ፣ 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 ደሓር ኣብታ ሳብዒቲ መዓልቲ ዓሪፉ። እዚ ናይ ብዙሕ ነገር መሰረት እዩ። ማለት፣ ወላ ደቅና ብዙሕ ድሓቱና ሕቶታት ካብ ዝሎ፣ ምናልባት መጽሓፍ ቅዱስ ጌጋ እዩ ክብሉ ዝደልዩ ሰባት ድሓትዎ ኣሎ። እቶም መጽሓፍ ቅዱስ ዘጽንዑ ድማ ከም መሰረት ገይሮም ዝዛረቡሉ ኣርእስቲ እዩ። እግዚኣብሔር በተን መጀመርያ መዓልትታት ሽዱሽተ መዓልቲ ምስ ሰርሐ ካብ ግብሩ ዓሪፉ። እተን ዝሰርሓለንሲ ንፈልጠን ዶ ኢና? እሱ እዩ እቲ ሕቶ መጀመርያ። ብመጀመርታ እዩ ድብል። ብመጀመርታ እንታይ ኢሉ እግዚኣብሔር? ብመጀመርታ ኣምላኽ ብመጀመርታ ሰማይን ምድርን ፈጠረ። እዚ ክብል ከሎ ብመጀመርታ ድብሎ ደሎ ናይ መጀመርታ መዓልቲ ኣይኮነን። ኣብ ሓደ እዋን እግዚኣብሔር መጀመርታ ናይዚ ኩሉ ንሪኦ ዘለና መጀመርታ ኣምላኽ በታ መጀመርታ ሰማይን ምድርን ፈጢሩ። እንታይ ፈጢሩ ኣሎ? ሰማይን ምድርን። ክትስእልዎ ደሊ ኣለኹ። ምድሪ ተረዲኣትና ኣላ። ኣይና እዩ እቲ ሰማይ ተፈጢሩ ዘሎ? ሓንቲ ካብታ ንዛረበላ ኣርእስቲ እያ። ምክንያቱ ክርእያ ክድሓር ከም ብሓድሽ ከምጽኣኩም እየ። እግዚኣብሔር ብመጀመርታ ኢሉ ድሕሪ እዚ ክንደይ እዋን ከም ዝኾነ ኣይንፈልጥን ኢና። ግን ቀዳማይ መዓልቲ፣ ካልኣይ መዓልቲ ኢሉ ሽዱሽተ መዓልቲ ዝሰርሓሉ ኣብ ማእኸሉ ብዙሕ ጋግ ይህሉ እዩ፣ ብዙሕ ግዜ። ስለዚ እዚኣ ቀዳመይቲ መዓልቲ ኣይኮነትን፣ እዚኣ ብመጀመርታ እያ። ኣብታ መጀመርታ መዓልቲ እንታይ ተፈጢሩ? መጀመርያ መዓልቲ ትዝክሩ ዶ? ኣይትመልሱለይ፣ ሕሰቡ። ኣብ መጀመርያ መዓልቲ እግዚኣብሔር እንታይ ፈጢሩ? ይኹን ይብል እሞ ይኸውን ነይሩ። ኣብ መጀመርያ መዓልቲ ሰማይን ምድርን ተፈጢሩ እዩ። ኣብ መጀመርታ መዓልቲ ተፈጥረ እንታይ እዩ? ዝክርዎ? ረኣዩ፣ ብርሃን እዩ። ነንብቦ፣ ሓደ፣ ክልተ፣ ሰለስተ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኮነ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። ኣብዚ ሕቶ ክፈጥረልካ፣ ካብቲ ንዛረበሉ ርእስቲ እዚ እዩ። ድሓር፣ ድሕሪ ቤተ ክርስቲያን። ኣምላኽ እንታይ ፈጢሩ በዚ ግዜ እዚ? ይኹን ኢሉ እንታይ ፈጢሩ? ብርሃን ፈጢሩ። እንታይ ብርሃን እዩ እዚ ክንሓስብ ኢና። እዚ ብርሃን እዚ ቁሩብ ፍልይ ዝበለ ብርሃን ይመስለኒ፣ ምኽንያቱ እቲ ብርሃን ከሎስ ምስኡ እንታይ ነይሩ? ጸልማት ከ ኣሎ። ዋ! ብርሃን ባዕ ክብል ከሎ ጸልማት እዩ ዝኸይድ። እግዚኣብሔር ዝፈለዮ እዩ። እዚ ግን ነቲ ብርሃን ነይሩ፣ ካብኡ ነቲ ጸልማት ፈልይዎ። ብሓንሳብ ነይሮም ብርሃንን ጸልማትን፣ ነቲ ጸልማት ፈለዮ ይብል። እንታይ ብርሃን እዩ እዚ? እንታይ ጸልማት እዩ ዝኸ? ስለዚ መጀመርያ እግዚኣብሔር ዝፈጠሮ ብርሃን እዩ። God created light and darkness was separated. ኣምላኽ ነቲ ብርሃን እንታይ ኣውፃሉ? በሉ ለይባ ነቲ ምንባብ መዓልቲ፣ ነቲ ጸልማት ከዓ ለይቲ ውፃሉ። ምሸት ኮነ ብጊሓት እውን ኮነ ሓንቲ መዓልቲ። ብኡ እዩ ዝጅምር። እተን መዓልታት ምሸት ኮነ ብጊሓት ኮነ ኢሉ ይኸይድ። እሺ፣ ስለዚ እዚ እግዚኣብሔር ምስ ፈጠሮ፣ ኣምላኽ ምስ ፈጠሮ ነቲ ብርሃን እንታይ ኣውፂሉ? መዓልቲ ኢልዎ። ዋ፣ ነቲ ጸልማት ከዓ እዚኣ ድሓር ከይትርስዖ። ካልኣይቲ መዓልቲ፣ ኣብ ካልኣይቲ መዓልቲ እንታይ ተፈጢሩ? እስኪ ንዘክር። ማያት እዩ ተፈልዩ። ሓቀይ? ጠፈር፣ ኦኬ፣ ጠፈር ዝብል እምበኣር ከነንብባ። ሓደ፣ ክልተ፣ ሰለስተ። ኣምላኽ ድማ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ከም ብሓድሽ፣ ኣምላኽ ድማ ንማያት ካብ ማያት ዝፈሊ ጠፈር ይኹን ኢሉ። ነቲ ጠፈር ድማ እግዚኣብሔር ሰሚዎ። ኣምላኽ ከዓ ነቲ ጠፈር ሰማይ ኣውፅኣሉ። ምሸት ኮነ ብጊሓት እውን ኮነ ካልኣይቲ መዓልቲ። ሕቶ ይፈጥረልኩም ናብዚ ሕጂ። እዚ ካብቲ ነፅንዖ እዩ። ማያትን ነይሮም፣ ብዙሓት ማያትን ነይሮም። ነቲ ማያት ካብ ማያት ፈልይዎ፣ ድሓር ነቲ ጠፈር ኢልዎ እግዚኣብሔር ነቲ ሰማይ። ኣይናይ ማይ እዩ እዚ? ሰማይ ዓንተቦይ ብመጀመርታ እግዚኣብሔር ሰማይን ምድርን ፈጠረ ኢልና። ኣብዚ ኸ ሕጂ ሰማይ ኣውፅኣሉ። ኣለኹም ዲኹም? ክሳብ ሕጂ እንተወሓደ ሰለስተ ሕቶ ሂበ ኣለኹ። ኣለኹም ምሳይ? እስኪ ሰለስቲአን ዝሒዙ ዘሎ። ወይ ሰለስተ ሰባት ጥራይ። ነተን ሰለስተ ሕቶ ሰለስተ ሰባት ሒዞመን ኣለዉ። ኣብዚ እንተ ደኣ እግዚኣብሔር መጀመርያ ሰማይን ምድርን ፈጢሩ፣ ሰማይ ኣይናይ እዩ መጀመርታ? ብመጀመርታ ኣይናይ እዩ ሰማይ? ክንሪኦ ኢና። ኣብዚ ኸዓ ነቲ ካብ ማያት ምስ ፈለየ፣ ነቲ ማያት ካብ ማያት ምስ ፈለዮ፣ ኣብ ማእኸል ነቲ ላዕሊ ዘሎ ሽዑ ጠፈር ድማ ኣብ ማእኸል ማያት ይኹን ኢሉ ነቲ ጠፈር ሰማይ ኢልዎ። እዚኣ ካልኣይቲ መዓልቲ። ሳልሳይ መዓልቲ እተፈጥረ እንታይ እዩ? ሳልሳይ መዓልቲ ሕጂ ኣብቲ መሬት እንታይ ተፈጢሩ ኣሎ? እቲ ማያት ምሽ ኣሎ። ነቲ ማያት ኣብ መሬት ዘሎ ሕጂ እንታይ ገብሮ ደልዩ እግዚኣብሔር? ኣኪብዎ። ኣብኡ ኸዓ ሽዑ እንታይ ፈጢሩ? ኣብታ ሳልሰይቲ መዓልቲ ኣታኽልቲ ፈጢሩ። ኣምላኽ ድማ እቲ ንቑጽ ምእንቲ ክረአስ እቲ ኣብ ትሕቲ ሰማይ ሪኦም፣ ኣብ ትሕቲ ልዕሊ ሰማይ ኣሎ ማይ። ኣብዚ ኸዓ ኣብ ትሕቲ ሰማያት ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኾነ። ኣምላኽ ከዓ ነቲ ንቑጽ ምድሪ ኣውፅኣሉ፣ እቲ እኩብ ማያት ድማ ባሕሪ ኣውፅኣሉ። ኣምላኽ ድማ ድሕሪ እዚ እዚ መሰውፅኣሉ እተን ንቑጽ ቦታ ስለ ዘሎ እቲ ኣብ ትሕቲ ሰማይ ኣምላኽ ድማ እታ ምድሪ ሳዕርን ዘርእን ዝህብ ቡቕልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውፅእ በለ። ምሸት ኮነ ብጊሓት ኮነ። እቲ እኩብ ማያት ድማ ኢልዎ እግዚኣብሔር። ነቲ ንቑጽ ምስ ኣከቦ መሬት ምድሪ ስለ ዘሎ ሕጂ እንታይ ኢሉ እግዚኣብሔር? እምበኣር እታ ምድሪ ኣብቲ ንቕጽ ምድሪ እንታይ ኣውፅእ? ሳዕርን ዘርእን ዝህብ ቡቕልን እግዚኣብሔር ከምዚ ይውፃእ ክብል ከሎስ ቦቕ ኢሉ ወፂኡ። ኣብ ምድሪ ዝፈሪ ካበይ ወፂኡ? ካብቲ ምድሪ እንታይ ወፂኡ? ዝብላዕን ገለን ሳዕርታት ጉል ፓ ኢሉ ወፂኡ። ነዚ ንቑጽ ንሪኦ ኢና። እዚኣ ኣይከብድን እዩ። ምክንያቱ ሕጂ እውን ገረብ ካበይ ኢሉ ወፂኡ? ካብ መሬት ኢና ንሪኦ። ስለዚ ንሪኦ ኢና። እዚ ኣይገርመኒ እዩ። እዚ ኣብታ መዓልቲ ሰለስተ ይውፃእ ክብል ከሎስ ቦቕ በሊዎ፣ ነቲ ማይ ካብዎ ነቲ ንቑጽ ኮይኑ፣ ነቲ ንቑጽ ድማ ካብኡ ኣግራብ እኽሊ ዝበቁል ነገር ዘርኢ ቦቕሊ ወፂሉ። ናብታ ራብዐይቲ መዓልቲ ክከይድ ኢና። ራብዐይቲ መዓልቲ እንታይ ተፈጢሩ ዝክር ኣሎ? ፀሓይን ወርሕን ከዋኽብትን ተፈጢረን። ኦኬ። ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ በለ። ከምኡ ድማ ኾነ። ስለዚ ራብዓይ መዓልቲ ፀሓይን ወርሕን እዮም ተፈጢሮም። ኣምላኽ ከዓ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን ከዋኽብቲ እውን ገበረ። ዋው! እዚ ኩሉ ክገብሮ ከሎ ድማ እግዚኣብሔር ጽቡቕ እናኾነ፣ ገለ ጥቕስታት ኣሎ ብኡ፣ ምእንቲ ክቕልጥፍ ኢለ ደልገስክዎ። ሕጂ ዓባይ ሕቶ እየ ድሓተኩም ዘለኹ። ኣብታ መጀመርታ መዓልቲ ተፈጥረ እንታይ ነይሩ? ብርሃን ነይሩ። ብርሃን ድማ ምስ ገበሮ ካብ ጸልማት ፈልይዎ፣ ድሓር ነቲ ብርሃን መዓልቲ ኣውፂሉ፣ ነቲ ለይቲ ድማ ለይቲ ኢልዎ። ራብዓይ መዓልቲ እዮም ከዋኽብቲ ተፈጢሮም፣ ፀሓይ ተፈጥረት። ዋ፣ እሞ እታ ቀዳመይቲ ተፈጥረት ብርሃን ዳ እንታይ እያ? እንድዒ ኣጽንዕዋ። ኣብዚ ራብዓይ መዓልቲ እዩ ከዋኽብትን ፀሓይን ተፈጢሮም። ኣብ ራብዓይ መዓልቲ ቅድሚኡ ክቁፀር ከሎ ድማ እግዚኣብሔር ምሸት እውን ኮነ ብጊሓት እውን ኮነ፣ ምሸት እውን ኮነ ብጊሓት እውን ኮነ ድብሎ ደሎ። እዚ ዋ፣ ፀሓይ ከይመፀት፣ ፀሓይ ደይኮነትን ምሸትን ቀትርን ተብለና። ብፀሓይ ደይኮናን 24 ሰዓት ንብል። ሕጂ ካልእ ሕቶ ድሓተኩም ዘለኹ፣ እቲ እግዚኣብሔር ሽዱሽተ መዓልቲ ድሰርሖ ብምሸት እውን ኮነ ብጊሓት እውን ኮነ ዝብሎስ 24 ሰዓት ዶ እዩ? ቀዳማይ መዓልቲ፣ ካልኣይ መዓልቲ ንብሎ ዘለና እዚ መዓልቲ 24 ሰዓት ዶ እዩ? ምክንያቱ ከምኡ እያ ትብል፣ ራብዐይቲ መዓልቲ እያ ትብል እዚኣ። ራብዐይቲ መዓልቲ፣ እዛ መዓልቲ እዚኣስ 24 ሰዓት ዶ እያ? እዚ ቡን እናሰተና ነዕልሎ ጉዳይ። ምክንያቱ ቀልጥፍ እየ ደልየ። ኣብ ሓምሻይ መዓልቲ እንታይ ተፈጥሩ? ባይ ዘ ወይ፣ እዚ ጋላክሲ ሓደ ግዜ ኣርእየኩም ነይረ፣ ምናልባት እዚ ቢልየንስ ኤንድ ቢልየንስ ዝኾኑ ካብ ሓንቲ ፀሓይ ናብቲ ሓንቲ ፀሓይ ሲ ቢልየን ላይት ይርስ ትወስደላ። እዚ ኩሉ ከዋኽብቲ ዝፈጠሮ እግዚኣብሔር ይኹን ኢሉ እዩ። ማለተይ ኣነ እዚ ክብሎ ከለኹ ካብዚ እግዚኣብሔር ንኣምኖ ዘለና እቲ ንፈልጦ ኣምላኽ ከምዚ ስቕ ኢልካ፣ ስቕ ኢልካ ስቕ ኢሉ ኣይኮነን። እግዚኣብሔር ፈጣሪ እዩ። ሰማይን ምድርን ዝፈጠረ። ሕጂ ንሕና ንዛረብ ብዛዕባ እንጌራ ምሃቡ ንዓና፣ ብዛዕባ ንሱ እሞ ምንም ኮነ ይኮነ ምስቲ ሓይሉ፣ ምስቲ ክእለቱ ክትርኢ ከለኻ እግዚኣብሔር ፈጣሪ እዩ። ኣብ ሓምሻይ መዓልቲ ተፈጥረ ትዝክሮ? እሺ፣ ከዋኽብቲ ተፈጢሮም፣ ፀሓይ ተፈጢራ፣ ሓምሻይ መዓልቲ ንቑፅ መሬት ኣሎ፣ እ? እንስሳ ሪኹም? እንስሳ መዓስ እዮም ተፈጢሮም ክንሪአ ኢና። ምንቲ ገሌና ቁርብ ንጋገዮ ነገር ኣሎ። ኣብ ሓምሻይ መዓልቲ ተፈጥሩ ኣዕዋፍን ዓሳን ባሕርን እዮም። ኣምላኽ ድማ ማያት ህያው ነፍሲ ዘለዎ ውንጅርጅር ዝብል እንስሳ የውፅእ ኢሉ። ኣብ ልዕሊ ምድሪ፣ ኣብ ትሕቲ ጠፈር ሰማይ ከዓ ኣዕዋፍ ይንፈራ በለ። እዚ ሓምሻይ መዓልቲ። ክንደይ ፍቶኻ ባሕሪ ዘለዎ ዓሳታት። እዞም ውንጅርጅር ይብሉ። ሕጂ እቲ ዝዓበየ ዓሳ ክንደይ ፓውንድ ይኸውን? እቲ ዝዓበየ ዓሳ ወዮ። ንዑሲ ይኹን ኢልዎስ ባዕ ኢሉ ወፂኡ። ንኣሽቱ ዓሳታት ድማ ውንጅርጅር ክብሉ ወፂኡ። እዚ ሓምሻይ መዓልቲ። ኣዕዋፍ ንፈራ ኢልወን፣ ይንፈራ ኢልወን፣ ድነፍር ኣዕዋፍ ድማ መፀ። ዋ፣ እንስሳታት ከዳ? እንስሳታት ኣብ ሻድሻይ መዓልቲ እዮም ተፈጢሮም። እንስሳታት ኣብ ሻድሻይ መዓልቲ እዮም ተፈጢሮም። ኣምላኽ ድማ ምድሪ ህያው ነፍሲ ዘለዎ በብዓይነቱ እንስሳን ለመምታ ኣራዊት ምድርን በብዓይነቱ ተውፅእ በለ። ከምኡ ከዓ ኾነ። ከምዚ እኮ ኣነ፣ ኣንተ ወይ ብዛዕባ ኣታኽልቲ ነግረኩም ነይረ፣ ሓቀይ? ነዚ ሕጂ ከዓ መሬት ኣሎ እንድዩ፣ ነዚ ንቑፅ ምድሪ እግዚኣብሔር ከምዚ ኢልዎ፣ እንስሳ ተውፅእ ኢልዎ። ይውፃእ ክብል ከሎ እግዚኣብሔር ኣብኡ ሓርማዝ ቦሎኽ ኢሉ ወፂኡ። I'm serious። እታ ነዊሕ ክሳዳ መን እያ ሽማ? ዘራፍ ድማ ምስ ክዳሳዳ ወፅያ። ህበይ ወፅያ፣ ኩሉ እንሪኦ ለመም ድብል በዓል ተመን ወፂኦም። ዋ፣ ይረኣየኩም ከምዚ ክወፁ ከለዉ፣ ኣነ ክወፁ ከለዉ ስለ ዝሪኦም ዘለኹ እየ ድሕጎስ ዘለኹ። ኣብ ባሕሪ ድማ ኣብታ ቅድሚኣ ዝነበረት መዓልቲ፣ ኣብ ሓምሸይቲ መዓልቲ ይውፅኡ ክብል ከሎ ማይ ነይሩስ ውፅእ ኢሎም ኣብኡ ከሎ ወፁ። ድሕሪ እዚ ሻድሻይ መዓልቲ እንስሳታት ምስ ፈጠረ ሽዑ ንሰብ ፈጢርዎ። ኣምላኽ ከዓ ብመልክዕና ከም ምስልና ሰብ ንግበር በለ። ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። እግዚኣብሔር ግን ነዚ ሰብ ዝፈጥሮ ከሎ እዚ ኩላትና ንፈልጦ ኢና። ብመልክዑ ከም ምስሉ ፈጢሩና። ምናልባት ገሌና ንፈልጦ ዶ ንኸውን እብል። ዋ፣ እግዚኣብሔር ከማና መልክዕ ኣለዎ ድዩ? ዓይኒ ኣለዎ፣ ኣፍንጫ ኣለዎ? ዋ፣ እዚኣ ሕቶ እያ። ኖ፣ ኖ፣ እዚኣ ክንምልስ ኣለና። እግዚኣብሔር ሲ ከማና ብመልክዕና እንዲ ድብል ዘሎ፣ ብመልክዕና ከም ምስልና ይብል ኣሎ። ኣብዚ ስላሴ ኣሎ። ምክንያቱ እግዚኣብሔር ስሉስ ኣምላኽ ከም መልክዕና ብምስልና ክብል ከሎ ሲ እግዚኣብሔር መልክዑ ዓይኒ፣ ኣፍንጫ፣ እዝኒ፣ ጨጉሪ፣ ገለ ጭሕሚ ዘለዎ ድዩ? እግዚኣብሔር መንፈስ እዩ። እግዚኣብሔር መንፈስ እዩ። መንፈስ ማለት ክትሪኦ ኣይትኽእልን ኢኻ። እግዚኣብሔር ስጋ የብሉን፣ ኣካል የብሉን። ገሊኦም እሞ ሓደ ሓደ ግዜ ከምዚ እግዚኣብሔር ክንድዚ ፊት ይኸውን፣ ክንድዚ ፓውንድ እዮም ይብሉ። ዋ፣ እሱ ናትኩም ኣምላኽ እዩ። ምናልባት ንሕና እንኣምኖ ኣምላኽ፣ ኣምላኽና ማለተይ እየ፣ መንፈሳዊ ነገር ክንዛረብ እንተ ደኣ ኮይንና እግዚኣብሔር መንፈስ እዩ። የሱስ ክርስቶስ ግን እቲ ካልኣይ እግዚኣብሔር ወዲ ስጋ ሰብ ለቢሱ መጺኡ ንሓንሳብ ምእንታና። እሱ ካልእ እዩ እምበር እግዚኣብሔር ኣቦ፣ እግዚኣብሔር መንፈስ ቅዱስ ሕጂ የብሎምን ኣካል። እግዚኣብሔር ወዲ እውን፣ ወዲ እግዚኣብሔር የብሉን። ወዲ ሰብ ግን ስጋ ኣለዎ። እዚ እንታይ ዳይ እሞ ከም ምስልና ከም መልክዕና እዚኣ እውን ትጽናዕ እያ። ናባኹም ገድፋ እየ። ኣብ ሻድሻይ መዓልቲ እንስሳታት ተፈጢሮም፣ ሰብ ድማ ተፈጢሩ። ሒዝኩም እንዶ ዘን ሽዱሽተ ፈተና። እዚኣ ብመልክዕ ፈጠረ፣ ብመልክዕ ኣምላኽ ፈጠሮም፣ ተባዕታይን ኣንስታይን ገይሩ ፈጠሮም ትብል። እዚኣ ድሓር ኣብ ዘፍጥረት ምዕራፍ 2 ሽዑ ይዝርዝራ። እምበኣር ሬዲ እንድሕር ተዳሊኹም ኮይንኩም፣ እዚ ቅድሚ ኣላትና። እታ ሻድሸይቲ መዓልቲ ትገርም እዩ። ባርኾም ይብል፣ ምለኽዋን ምልእዋን ይብሎም። ንኹሉ እንስሳ ግዝኡ ይብሎም፣ እቲ ግዜ እቲ ክመልክዋ። ድሕሪኡ ተዋህቦም ምግቢ ክትርእይዎ ከለኹም፣ ዘርኢ ዘለዎ ኣሕምልቲ ዝዝራእ ዘርኢ ንዓኹም ምግቢ ይኹንኩም ኢሎም። ንመን? ንሰብ ንዓኹም ምግቢ ይኹንኩም ኢሎም። ራይዎ፣ ኣብታ ታሕቲ ደላ፣ ንኹሉ ኣራዊት ምድርን ንኹሉ ኣዕዋፍ ሰማይን ህያው ነፍሲ ንዘለዎ ኣብ ምድሪ ለመም ዝብል ኩሉ ኸዓ፣ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ። ዋይ፣ እዚ እግዚኣብሔር ክጥዕም። ኣብዚ ግዜ እዚ ኣንበሳ እንታይ ድበልዕ? ከምታ ዘላታ እያ። ሰብ ድማ እንታይ ድበልዕ? እነለኹም እዚ ክትፎ የለ። ኣታቶም ክትፎ ትፈቱ ብጣዕሚ ስሒቕኩም። ክትፎ እግዚኣብሔር ዝሰርሓልና ኣይኮነን። እዚ ጥብሲ ዶ፣ እዚ ስጋ ገይረ ከምዚ ኣይኮነን። ኣብኡ ምቅትታል ኣይነበረን። ኩሉ ንዓና እቲ እኽሊ ዘለዎ፣ ፍረ ዘለዎ እኽሊ ንዓና ተዋሂቡና፣ እቲ ሳዕሪ ድማ ነቶም ከብቲ፣ ነቶም እንስሳ ኩሎም ኣራዊት ምድሪ ከም ተዋህበ እዚ ኣብ ዘፍጥረት ምዕራፍ 1 ንረኽቦ። ደሓን ዶ ኣለና? እምበኣር እተን ሽዱሽተ ሕቶታት ክመጽእ እየ ሕጂ። ኣብቲ ሽዱሽተ መዓልቲ ተፈጥረ። ቀዳመይቲ መዓልቲ እንታይ ተፈጢራ? ዋይ፣ ቀዳማይ መዓልቲ ሰማይን ምድርን ኣይተፈጥረን። ቀዳመይቲ መዓልቲ ብርሃን፣ ጽቡቕ ከይድና ኣለና። ጽቡቕ። ካልኣይቲ መዓልቲ ማያት ካብ ማይ ተፈልዩ፣ ድሓር እንታይ ተፈጢሩ? ጠፈር ተፈጢሩ። ወይላይ፣ ጽቡቕ ከይድና ኣለና። ሰማይ ተፈጠረ። ሳልሰይቲ መዓልቲ እንታይ ተፈጢሩ? ሳልሰይቲ መዓልቲ ኣብ ዘለኹም ንፉዓት፣ በዚ ድሕሪት ኣብ የለኹም፣ የለኹምን። እንታይ ተፈልዩ ኣብ ሳልሳይ መዓልቲ? ማይ ንማይ እግዚኣብሔር ነቲ ንቑጽ፣ ነቲ ማይን ባሕርን ተፈልዩ። ራብዓይ መዓልቲ እንታይ ተፈጢሩ? ፀሓይን ከዋኽብትን ተፈጢረን። ሓምሻይ መዓልቲ እንታይ ተፈጢሩ? ኣዕዋፍን እንስሳ ባሕርን። ሻድሻይ መዓልቲ ሰብ ጥራይ ኣይኮነን፣ እንስሳን ሰብን። ሕጂ ናብታ ሻብዐይቲ እታ ኣዝየ ደለኹ ኣርእስትና ዕረፍቲ ሰንበት ኢና ክንመጽእ። እዚ ጽቡቕ መረዳእታ ይኾነና። ቀዳመይቲ መዓልቲ ብርሃን፣ ካልኣይቲ መዓልቲ ኣይበሃል፣ ሳልሰይቲ መዓልቲ፣ ራብዓይ መዓልቲ፣ ሓምሻይ መዓልቲ፣ ሻድሻይ መዓልቲ። ኣብታ ሳብዐይቲ መዓልቲ ክንኣቱ ኢና። ቅድሚኡ እቲ ሓንቲ ትርእይዋ ዘለኹም መጀመርያ ዝነበረት ነታ ካልኣይቲ ኣዝያ እያ ተድሊ። ስለዚ እታ ቀዳመይቲ ዝፈጠራስ ነታ ካልኣይቲ እዩ እግዚኣብሔር ንምሳሌ እንታይ ማለት እየ? እንስሳን ምድርን ቅድሚ ምፍጣሩ ማያት ንቑጽ ምድሪ ክገብረሎም ነይርዎ። ሓቀይ? ድብላዕ ምግቢ ክገብረሎም ኣሎ። እግዚኣብሔር ተጋግዩ፣ ስምዑ፣ ተጋግዩ ቆልዓ ፈጢሩ ድሓር ማህፀን ኣይገብርን እዩ። ማህፀን ኣዳልዩ ቆልዓ ትገብር። ኣብቲ ማህፀን ድማ ነቲ ቆልዓ ዘድልዮ ምግቢ ኣዳልዩ እዩ ዘቐምጥ። ስለዚ እቲ ቅድም ዘሎ ነቲ ካልኣይ ኣዝዩ የድልዮ እዩ። ንምንታይ ኢኹም ድብል ዘለኹ? እዚ ኩሉ ሽዱሽተ ተፈጢሩ ዘሎ ንምንቲ መን? ነታ ሳብዒቲ መዓልቲ እያ። እቲ ኩሉ ነቲ ሻድሻይ እዩ፣ ነቲ ሰብ እዩ ተፈጢሩ። እቲ ሻድሸይቲ፣ እታ ሻብዐይቲ ድማ ነታ ሳድሰይቲ እያ። እምበኣር እግዚኣብሔር ከምዚ ኮይኑ ኣብ ሻብዐይቲ መዓልቲ እንታይ ከም ዝኾነ ክንርኢ ኢና። ኣምላኽ ከዓ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸሞ። ብሳብዐይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። እግዚኣብሔር ዝዓርፍ ደኺሙ ድዩ? እወ ወይ ኖ? ኡፍ፣ ሕጅስ ደኺምና እስኪ ኮፍ ክንብል ኢሉ ኮፍ ኢሉ። ዋ፣ እሞ እግዚኣብሔር እንታይ ዓሪፉ? ኢንፋክት ረእይዎ ሞ ኣምላኽ ከዓ ካብቲ ዝፈጠሮን ዝገበሮን ኩሉ ግብሩ ብኣ ስለ ዝዓረፈ ነታ ሳብዐይቲ መዓልቲ ባረኻን ቀደሳን። ኣምላኽ እዩ ዝቕድሳን ዝባረኻን ዘሎ። ይቕልጥፍ ኣለኹ ርዳእኒ ኣሎ፣ ክጎይ እየ ቁሩብ ድሓን ግን ክትሕዙኒ ኢኹም፣ ንፉዓት ኢኹም። እግዚኣብሔር ዝዓረፈ ነቲ ትፈጠሮ ሰብ ንዑ ንኸዕርፎ እዩ። ተዓንቶ ባይ ደሪኤኩም ዝነበርኩ ኣሮው፣ እቲ ሓንቲ ነቲ ሓንቲ፣ እቲ ሓንቲ ነታ ካልኣይቲ፣ እታ ካልኣይቲ ነታ ሳልሰይቲ ከይዳ ከይዳ ኩሉ ተኣኪቡ ናብታ ሳብዐይቲ ንምብጻሕ እዩ። እታ ሳብዐይቲ ድማ እንታይ ነይራ? እግዚኣብሔር ክዓርፍ ደልዩ። ንምንታይ እዩ ዝዓርፍ ዘሎ? ምስኡ ዝኾነ ናቱ ዝኾነ ፈጢሩ ኣሎ። ንሰብ ንኸዕርፎ ኣብ ዕረፍቱ ንኸኣቱ። ስለዚ እታ መጀመርያ ዘንበብናያ ጥቕሲ ናብ ዕረፍቱ ክንኣቱ እዩ እግዚኣብሔር ዓሪፉ። ብዛዕባ ሰንበት ገለ ሒደት ክዛረብ እየ። መዓልቲ ሰንበት ከምዚ ንሕና ዝርዳእና ኣይኮነን። እግዚኣብሔር ባዕሉ እዩ ቀዲስዋ። እግዚኣብሔር ዝቐደሳ መዓልቲ እያ። መዓልቲ ሰንበት ኣብ ትእዛዛት ራብዐይቲ ንሳ እያ። "Remember the Sabbath" ትብል። መዓልቲ ሰንበት ዘክራ። ሓደ ካብቲ 10 ትእዛዝ እዩ። ዋ! እንታይ፣ ንምንታይ? ክሳዕ እንታይ ክተራር ምዃና ራእይ ኣብ ዘጸኣት 32። ብሓንሳብ ዶ ኸነንብቦ? ሓደ፣ ክልተ፣ ሰለስተ። ቀዳሲኹም፣ በጃኹም ባ ምንባብ ከኣሉ። ሓደ፣ ክልተ፣ ሰለስተ። ቀዳሲኹም ኣነ እግዚኣብሔር ከም ዝኾንኩ ክትፈልጡስ ኣብ መንጎይን ኣብ መንጎኹምን ንውሉድ ወለዶኹም መፈለጥታ እየን እሞ ሰናብተይ ኣጸቢቕኩም ሓሉ። እዚ እንድሕር ኣንቢብኩሞ ትውሽጡ ዘሎ ምእንቲ እንታይ? ቀዳሲኹም ኣነ እግዚኣብሔር ከም ዝኾንኩ ክትፈልጡስ ኣብ መንጎይን ኣብ መንጎኹምን ሓደ ንውሉድ ወለዶኹም መፈለጥታ እዩ። ኣብ ዘፍጥረ፣ ኣብ ዘጸኣት 32 ካልአይቲ ሽዱሽተ መዓልቲ ዕዮ ይተዓየ፣ ሳብዐይቲ መዓልቲ ንእግዚኣብሔር እተቐደሰት ሰንበት ዕረፍቲ እያ። መዓልቲ ሰንበት ዕዮ ዝዓየ ኩሉ ኣታ ኣይተንብቡ እንዲኹም? እንታይ ይኹን? ሞት ይኹን። ዝገርመኩም ናይ ማማ ኣለፉ ድምፂ ጥራይ እየ ዝሰምዕ ዘለኹ ካብዚ ኩሉ። ተንኪ ማማ ኣለፉ እየ። ሳልሰይቲ ባርዓው ኢልና ነንብብ። ንውሉድ ወለድኦም ንናይ ዘለኣለም ኪዳን ንሰንበት ከብዕልዋ ደቂ እስራኤል ንሰንበት ይሓልውዋ። እግዚኣብሔር ብሽዱሽተ መዓልቲ ሰማይን ምድርን ገበረ፣ ብሳብዐይቲ መዓልቲ ድማ ዓሪፉ ኣተንፊሱ እዩ እሞ ንሳ ኣብ መንጎ ደቂ እስራኤልን ናይ ዘለኣለም መፈለጥታ እያ። ስለዚ ብዛዕባ ሰንበት እግዚኣብሔር ሲሪየስ እዩ። ብዙሕ ጥቕስታት ነገርኩኹም። ክሳብ 10 ትእዛዛት ቁፅሪ 4 ደላ እያ። ግን ድሕሪኡ ሓደ ጎይታ ሰንበት መጺኡ። ብዛዕባ እዚ ብዙሕ ነገር መንበብና። ሓደ ግዜ ይዝክርዎ ኢኹም፣ መብዛሕትኹም ትፈልጥዎ ኢኹም። ደቀ መዛሙርቲ ጠሚዎም ሲ ከይዶም ብሰንበት መዓልቲ ነቲ ሸዊት እንታይ ገይሮም? ከምዚ ኢሎም ክጎስሙ ጀሚሮም። ድሓር ተረኺቦም። ሓደ ግዜ ድማ ንሰ ክንከይድ ኢና። ሉቃስ 13 ሰንበት መዓልቲ ኣብ ቤት ጸሎት ይምህር ነይሩ ጎይታ። እንዳምሃረ ከሎ 18 ዓመት ቅንዕ ክትብል ዘይትኽእል፣ ማይ ግድነስ፣ ፍጹም ቅንዕ 18 ዓመት ከምዚ ኢላ ዝነበረት ሰበይቲ መፅያ። 18 ዓመት ከምኡ ኢላ እዚ ስቕልካ 18 ዓመት መዓስ ኢላ ንዓይ ድሓልፈለይ እናበለት ኣብዚ ቦታ እናምሃረ ከሎ ጎይታ መፅያ ባዕሉ ፀዊዕዋ እዩ ድብል። ንሳው ናይ ሓተተት ፀዊዑ ኢልዋ። ኣቲ ሰበይቲ ቅንዕ በሊ ኢልዋ። ቅንዕ ምስ በለት እቲ ካህን ከመይ ከም ዝኾረ እቲ መራሕ ቤት ጸሎት ይብሎ። ኢየሱስ ብሰንበት ስለ ዘሕወየ እንታይ ኮይኑ? ኮርዩ። ድሓር ነቶም ህዝቢ ጎይታ ከምዚ ኢልዎም፣ ነቶም ህዝቢ እሱ እምበር ከምዚ ኢሉ ክዕየለን ዝግባእ ሽዱሽተ መዓልቲ ኣለዋኹም እምበኣር በተን መዓልታት እናመፀኹም ተፈወሱ እምበር ብመዓልቲ ሰንበት ሓቁ ዶ ይኮነን? በሉለይ ሓቂ ኣንቢብና እንዲና ሓንቲ ቅድሚያ እዛ ጥቕሲ ቃል ኣምላኽ እያ። ድዕየሉ መዓልቲ ሽዱሽተ መዓልቲ ኣሎ፣ ሽዑ ተፈወሱ። ትኽክል እዩ ዘሎ ሰብኣይ፣ ትኽክል ግን ኣይኮነን። ምክንያቱ ጎይታ ሰንበት መፂኡ ኣሎ። ነቲ ጎይታ ሰንበት እዚ ክነግሮ ይኽእልን እዩ። ኣታ ኣነ ባዕለይ ሕጉ ደውፃኽዎ፣ እስኻ ንዓይ ክትነግረኒ። ኣነ እቲ ፈጣሪ። ድሕሪኡ ናይቲ ሸዊት ከካትዑ ከለዉ ከምዚኣ እዩ ኮይና። ብበዓል ሰንበት ብግርሁ ሓሊፎም ሲ፣ ምሕዮም፣ እናሓሰዩ ክበልዑ ከለዉ ሓያሎ ካብ ደቂ መዛሙርትኻ ስለምንታይ ብሰንበት ምግባር ዘይተፈቕደ? እንታይ ዘይተፈቕደ? ምብላዕ ኣይኮነ ዘይተፈቕደ። ምምሓው ኣይፍቀድን እዩ። መን መሓው ኢሉኩም? እዚ ስራሕ እዩ፣ ትሰርሑ ኣለኹም ኢሎሞም። ድሓር ናይ ዳዊት ይነግሮም። ከምዚ ኢሉ ጎይታ መሊሶም፣ ወዲ ሰብ በሉለይ፣ በሉለይ፣ በሉለይ። ወዲ ሰብ ከም ብሓድሽ ወዲ ሰብ ጎይታ ሰንበት እዩ። ድሓር ከም ብሓድሽ ካልእ ኸ፣ ኣብታ ሰይ ምዕራፍ እያ ዘላ። የማነይቲ ኢዱ ድነቐፀ ሓደ ኸዓ መፅዩ። ኣብኣ ምዕራፍ እያ። ካልእ ሰንበት እያ ክምህር ከሎ የማነይቱ ድነቐፀ። ድሓር ከምዚ ኢሉ ሓይቶም፣ ብሰንበት ሲ ፅቡቕ ምግባር ዶ ወይስ ክፉእ ምግባር? ንነፍስስ ምድሓን ዶ ወይስ ምቕታል ኣይግባእ ኢሉ ሓተኩም ኣለኹ በሎም። ግልጽ ግልጽ ኢሉ ድማ ርእይዎም። እስኪ ትመልሱ እስኪ ኢልዎም። ስቕ ኢሎም። ኣብታ ሰብኣይ ኢድካ ዘርጋሓያ ተፈወስ ኢልዎም። ንዓና ሕጂ ከም ዕላል እንድዩ ኢደይ ነቒፃትኒ ተትኾን ግን ንዓይ it's a big deal። ሓጒበ ከምዚ ኢለ ዝነብር 18 ዓመት ድኾን ግን ንዓይ ዓብ ታሪክ እዩ ንዓና ኢልና ንሓልፎ ኣለና። እምበር ዕረፍቲ ሰንበት እዚኣ እያ። ዕረፍቲ ሰንበት ብዛዕባ ሰንበት ሕጊ እግዚኣብሔር ብሰብዓይቲ መዓልቲ ከም ዝዓረፈ ሕጊ ንኺዳን እግዚኣብሔር ደእትዋ ምዃና መዓልቲ ሰንበት ንፍለጥ። ዋ። እሞ እዚ ሕጊ እዚ እግዚኣብሔር ባዕሉ እቲ ዘይቅየር ኣምላኽ ሕጊ ሂብዋ ከሎሲ ከመይ ገይሩ ደኣ እዩ ጎይታ የሱስ ዘፍርሳ? ምክንያቱ ናይ እግዚኣብሔር ኣረኣእያን ናቶም ኣረኣእያ ብዛዕባ ሰንበትን በበይኑ እዩ ዘሎ። እዚኣ ግን ዕረፍቲ ሰንበት ሕጂ እውን ተሪፋትሎም ኣላ ይብል ናይ ዕብራውያን ጸሓፊ። እዚ ሲ ኣብ ሓድሽ ኪዳን ክንመጽእ ከለና ዕረፍቲ ሰንበት ነቲ ንመን? ንህዝቢ ኣምላኽ። ንህዝቢ ኣምላኽ ንዓና ዕረፍቲ ሰንበት ተሪፋትልና ኣላ። እንታይ እያ እዛ ዕረፍቲ ሰንበት እዚኣ? እምበኣር ኣብ ዓይና ክንኣቱ። እምበኣርሲ ኢሉ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ እዚ ኣብ ዕብራውያን እዩ፣ ኣብ ምዕራፍ 4። ናብ ዕረፍቱ ክንኣቱ ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ኸይህሉ ንፍራህ። እዚኣ ንኣማኑኤል ቤተ ክርስቲያን እዩ። ከምታ ዘላታ እየ ድነግረኩም ዘለኹ። ናይ ዕብራውያን ጸሓፊ ድነግረና ደሎ ንዓና እዩ። እንታይ ይብላ ኣሎ? ናብ ዕረፍቱ ምእታው ክእለት ኣሎና፣ ግን ምናልባት ሓደ ኢና ካባና ድሕሪት ተሪፉ ኸይሉ፣ ክንዲ ደኣቱ ድሕሪት ተሪፉ ኸይሉ ንጠንቀቕ፣ ተጠንቀቑ፣ ንፍራሕ። እሺ፣ ንኣና እውን ከምቲ ንኣታቶም ብስራት ተነጊሩልና ኣሎ፣ ከምቲ ኣብ ብሉይ ኪዳን ንዓና እውን እቲ ብስራት ተነጊሩልና ኣሎ። እሞ እቲ ዝሰምዕዎ ሽዑ ቃል ዝሰምዕዎ ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን። ስለዚ ንስኻ እውን እንድሕር ዘይሓቢሩ ምሳኻ ኣይክጠቕመካን እዩ እቲ ትሰምዖ ዘለኻ ብስራት እዩ ዝብል ዘሎ። ግብሩ ካብ ምስራት ዓለም ተወዲኡ ክነሱስ ከምቲ ብቁጣዓይ ናብ ዕረፍተይ ኣይክኣትውን እዮም። ረእዮሞ እዚ እግዚኣብሔር እኮ እዩ ሓሪቑ ብቁጥዕኡ ናብ ዕረፍተይ ኣይክኣትውን እዮም። ናብ ዕረፍቱ ምእታው ተስፋ ዶ ነይሩ? ኣሎና። ግን ናብ ዕረፍተይ ኣይክኣትውን እዮም ተዳኢሉ ኣይኣትውን ኢኻ ኢለ ዝመሓልኩ ከም ዝበለ ንሕና እንኣምን ናብ ዕረፍቱ ንኣቱ ኢና፣ ንሕና ንኣቱ ኢና። ግን ድሕሪት ከይንተርፍ ንጠንቀቕ፣ ንፍራ። እዛ ሎሚ ዘካፍለኩም ዘለኹ ሓሳባት፣ ካብዚኣ መፅሓፍ ዝፀሓፍክዋ እያ። ናብ ዕረፍቱ ምእታው ትብል መፅሓፍ ኣላትኒ። ብ2000 ዓመተ ምህረት እየ ፅሒፈያ። ሽዑ ገሊኹም ምናልባት ዘይተወለድኩም ትህሉ ኢኹም ኣብዚ። ምናልባት ገሊኹም ድማ ንኣሽቱ ቆልዑ ዝነበርኩም፣ እዚ ሰብኣይ እዚ ዕብይ ኢሉ እዩ፣ ኣሪጉ እዩ። ኣብ 2000 ክፅሕፋ ከለኹ ማለት ተረዲኡኒ ብዛዕባ ዕረፍቲ ሰንበት፣ ሕጂ ተመሊሰ ነዚኣ ክምህራ ምእንቲ ሲ ተመሊሰ ብምሉእ ኣንቢበያ። ዋ፣ ብዙሕ ነገር እየ ጽሒፈሉ ዘለኹ። ክትረኽብዋ እንተ ደኣ ደሊኹም ኣብቲ freeproductions.com ወይ freeproductions.org ድብል ኣብኡ እምበር ሕጂ የብለይን። ክልተ ኮፒ ጥራይ ተሪፈና ኣለዋ። እዚ ናይ ቅድሚ 26 ዓመት ኢና ንብል ዘለና። ንዓ ኣብኡ ኣቲኹም ግን ፕሪንት ክትገብርዎ ትኽእሉ፣ ተደሊኹም ከተንብብዎ ትኽእሉ። ኣብኡ ኣላታ መጽሓፍ ኣብቲ ናትና ዌብሳይት። ካብዚኣ እያ እዛ ናብ ዕረፍቱ ምእታው ትብል። እዚኣ እየ ክምህር ሎም መዓልቲ ደልየ። ምክንያቱ ናይ ሓቂ ናይ ክርስትና እምነት ቤዚክ ኮር ሓሳብ ትቐንዲ ኣብዚኣ እያ፣ ኣብ ዕብራውያን 4 ረኺበያ። እዚ ዝዛረብ ዘሎ ብዛዕባ ምድሓን እዩ። 100 ካብ 100 ብዛዕባ ምድሓን እያ ትዛረብ እዛ መጽሓፍ። ናብ ዕረፍቱ ምእታው ንሕና እንኣምንሲ፣ ምእማን እንኣምንሲ ናብ ዕረፍቱ ንኣቱ ኢና። ዝኣመነ ናብቲ ዕረፍቲ ይኣቱ። ኣይ ናይ ዕረፍቲ እቲ ናይ ዘለኣለም ዕረፍቲ እዩ፣ እቲ ናይ ሰንበት ዕረፍቲ ኮይኑ እውን ኣብዚ ምድሪ ከለና ከዓ ዕረፍቲ ንነብር። ክልተ ዕፅፊ ድርብ እዩ። ኣብ ሰማይ ናይ ዘለኣለም ህይወት ኢልዎ፣ ኣብ ምድሪ ድማ 100 ካዕበት። ዋይ፣ እዚ እዩ ዕረፍቲ። እዚ እቲ ዕረፍቲ ዘለዎ ናይ ዘለኣለም ህይወት ብርግጽ ይኣቱ፣ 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 ይኣቱ። ዝኣመነ ሎሚ ምናልባት ርግጸኛ እንተ ዘይኮንካ ግን ርግጸኛ ክትኮን ይደሊ እየ። ምናልባት ግን እቲ ዝኣቱ ዕድል ዘለዎ፣ እቲ ብስራት ሰሚዑ፣ እቲ ቃል ሒዝዎ ከሎ፣ ተረዲእዎ ከሎ፣ ኣሚኑ ከሎ ግን ድሕሪት ከይተርፍ ግን ክጥንቀቕ ሰብ ግን ኣለዎ። ኣቲኻ ዝነበርካ ሰብ ክትወፅእ ትኽእል ዶ ኢኻ? ድሕሪት ክትተርፍ ትኽእል ኢኻ? እወ ይብል ኣሎ። ኣነ ይኾንኩን። ዕብራውያን ምዕራፍ 4። እምበኣርሲ ገለ ሰባት ዝኣትውዋ ተሪፋ ስለ ዘላ ንሶም ድማ ንሕና ኢና። እዚ ዳዊት ደጊሙ ከም ብሓድሽ ይብል። እዚ ዕብራውያን ጸሓፊ ዳዊት ሲ ደጊሙ እንታይ ኢልዎም? ብሓንቲ ፍልጥቲ መዓልቲ ይምድብ ኣሎ። እያሱ ኣዕሪፍዎም እንተዝኸውን ሲ ድሕሪኡ ብኻልእ መዓልቲ ኣይምተዛረበን ነይሩ። ምክንያቱ ዳዊት ድሕሪ መን ይመፅኡ? ድሕሪ እያሱ ይመፅኡ። እያሱ ናብ ከነኣን ምእታው ኣዕሪፍዎም እንተዝኸውን ዳዊት ከም ብሓድሽ ገና ሓንቲ መዓልቲ ተሪፋ ኣላ ኣይምበለን። ሓቂ። ስለዚ ብዛዕባ እታ ከነኣን ምድሪ ጥራይ ኣይነበረን። እዚ ምሳሌያዊት እያ ነይራ ንሳ። እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ ንሱ እውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል። ኦኬ። ስለዚ ጎይታ እታ ኣብ ምድሪ ዝርከብ ዕረፍቲ እውን ክዛረብ ከሎ ብዛዕባ ዕረፍቲ ዓንተ ወይን ክዝምሩ ከሎ መዘምራን ከምኡ ይብሉ ነይሮም። ዕረፍቲ ክብል ከሎ ጎይታ እዚ ኢሉ፣ "ሰላመይ ሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህብዎ ኣይኮነን።" ኣሕዋተይ፣ ኣስሚረ ዶ ክዛረብ? እዚአን ከይትርስዑለይ። ዓንተቦይ ዕረፍቲ ናይ መን ኢና ንብል ነርና? ናይ መን ዕረፍቲ? ዕረፍቲ ናይ መን? ዕረፍቲ ኣምላኽ። ንህዝቢ ኣምላኽ ሲ እቲ ናይ ኣምላኽ ዕረፍቲ እዩ ትወሃቦም ዘሎ፣ ናይ ሰብ ዕረፍቲ ይኮነን። ሒዝኩምኒ ዶ ኣለኹም? ነን ኣይሓዝኩምኒ። ሒዝኩምኒ ዶ? ናይ መን ዕረፍቲ እዩ እቲ ዕረፍቲ ትወሃብ? ናይ ኣምላኽ እዩ። ናይ ሰብ ዕረፍቲ ኣሎ፣ ናይ ብጣዕሚ ዝዓረፈ ዕረፍቲ። ምሳሌ ሓደ ሰብ ሲ እንታይ ኢሉ? ምሕሳብ እንዲ ኣብያቶ፣ ሓንቲ ሰብ ሲ ምሕሳብ ኣብያቶ፣ ሰበይቲ ትኹን ሓፍቲ ትኹን ድሓር ብዘይገድስ ዓቂብና ኣለና። ድሓር ምሕሳብ እንዲ ኣብዮ። ሕጂ ሓደ ግዜ መፅኡ ሲ እንታይ ኢሉ? ኣብ ሓንጎላ እንተ ደኣ ኣቶ ኣነሲ ቫኬሽን ኮ ድወፅእ ኢሉ። ገሊኹም ፀይር እዩ ተረዲኡኩ። ኣብቲ ናታ ሓንጎል ኮፍ ተድብል ኣነሲ በቃ ዕረፍቲ እዩ፣ ዕረፍቲ፣ ዕረፍቲ እዩ። ከምኡ ይኮነን። እዚ ናይ ዘይምሕሳብ ወይ ቅሱን ምዃን ኣይኮንኩን ዝዛረብ ዘለኹ። እቲ ናይ ኣምላኽ ዕረፍቲ ኢና ንዛረብ ዘለና። ኖ፣ ኖ፣ በፍጹም ናይ ኣምላኽ ዕረፍቲ፣ ጎደሎ ዘይብሉ ዕረፍቲ፣ ሙሉእ ዝኾነ ዕረፍቲ፣ ኣብ ማእኸል ማዕበል ዕረፍቲ፣ ዘይለዋወጥ ዕረፍቲ፣ ናይ ኣምላኽ ዕረፍቲ። ስለዚ ድማ ጎይታ ድማ እንተ ኢልዎ፣ "ሰላመይ እህበኩም ኣለኹ።" ናይ ኣምላኽ ሰላም፣ ናይ ጎይታ ሰላም እዩ ዝወሃበካ፣ ናይ ሰብ ሰላም ኣይኮነን። እቲ ናይ ኣምላኽ ሰላም ድማ፣ ሰላም ኣብ ዝኾነሉ ጥራይ ኣይኮነን ሰላም። ዓለም ደኣ ሰላም ኮ ትህብ እያ። ንግዜኡ እያ ግን ትበካ። ናይ ጎይታ ሰላም ግን በቃ ማዕበል ኣብ ዘለዎ ሰላም ኣለዋ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ፣ ናይ ሰብ ሰላም ኣይኮነን። ሰላም ኣምላኽ፣ ዕረፍቲ ኣምላኽ፣ ሰላም ኣምላኽ ንልብኹም ሓሳብኩም ረእይዎ እሞ እዚ ልብኻ እቲ ብስምዒት ዝኸይድ እዩ። ሓሳብካ በቲ ትጭነቐሉ ትሓስበሉ ዘለኻ። ንኽልቲኡ እንድሕር ሰላም ኣምላኽ መሊእዎ፣ ዋ ሒዝኩምሊ ዶ ኣለኹም? ማዕበል ኣሎ ኣብ ናብራ፣ ማዕበል ኣሎ። ሓደ ግዜ ሲ ኣብታ መፅሓፈይ ክፅሕፍ ከለኹ መጀመርያ ዝጀመርክዋ፣ ወላ ስእላ እንተሪኢኹማ፣ ዕረፍቲ ኣምላኽ ኢለስ ማዕበል እየ ስእሊ ገይረሉ ብጥቕሚት። ምክንያቱ እታ መፅሓፍ ብኣ እያ ትጅምር። ውድድር ነይሩ ናይ ሰላም። ናይ ሰላም ስኢልኩም ትወዳደሩ ኢኹም ተባሂሎም ሰኣልቲ ስእሉ ነይሮም። ገሊኦም ሰብ ኣብ ህዱእ ቦታ ኮፍ ኢሉ ክዘናጋዕ ከሎ ስኢሉ፣ ገሊኦም መቓብር ስኢሎም፣ ገሊኦም ጽቡቕ ቦታታት ስኢሎም። እቲ ዝሰዓረ መን ምዃኑ ክነግረኩም። ማዕበል ስኢሉ ሲ ኣብ ማዕበል ድማ ሓንቲ ዑፍ ጠጠው ኣቢልዋ፣ ኣብ ገለ ነገር ንእሽተይ ገለ ጉንዲ ድያ ገለ ረኺባ። ማዕበል እኮ ኣለዎ። ኣብቲ ማዕበል ኮይና ከዓ ትዝምር ነይራ። እዚ ተዓዊቱ ቀዳማይ ወፂ። እዚ እዩ ናይ ኣምላኽ ሰላም። እዚ እቲ ዕረፍቲ ሰንበት ዝብለኩም ዘለኹ። ዕረፍቲ ሰንበት ዘለዎ ማዕበል ክጋላበጥ ከሎ ኣብ ህይወቱ እምበር ደኣ ኩሉ እኮ ከምዚ ዘይነግረኩም። ሰላምናን ዕረፍትናን መን ምዃንናን ዝፍለጥ ማዕበል መስ መጸና እዩ። መሪር ሓዘን ኣብ ህይወትካ ክወርድ ከሎ ኢኻ መን ምዃንካ ትፍለጥ። ዕረፍቲ ኣምላኽ ኣለካ ድዩ የብልካን? እቲ ሰላም ኣምላኽ፣ እቲ ናይ ጎይታ ዓለም ዘይትህቦ ሰላም ኣለካ ድዩ የብልካን ዝፍለጥ ብርቱዕ ሓዘን ከጋጥመካ ከሎ። ኩሉ ከጽቡቅ ክኾን ከሎ ደኣ ሰላም ድዩ ድመስል? ዓለም ዘይትህቦ፣ ምክንያቱ ካልኦት ሃብቲ ክህሉ ከሎ ጥዑም ክህልዎ ኣለዎ ገለ ገለ፣ ምናልባት ሰላም ክህሉ ይኽእል ይኸውን። እዚኣ ቃል ናይ ሓቂ እየ ድፈትዋ። መርከብ ሲ ጃልባ እትጥሕል ኢሎም፣ ጃልባ እትጥሕል በቲ ኣብ ጥቓኣ ደሎ ማዕበል ስለ ዝመጽኣ ስለ ዝበርትዓ ኣይኮነን። ጃልባ እትጥሕል ኣብ ውሽጣ እቲ ማይ ክኣቱ ከሎ እዩ። ሓቀይ እንታይ ማለት እዩ እዚ? እንተ ደኣ እቲ ማዕበል ከምዚ እናናወፀና ኣብ ዕረፍቲ ኣምላኽ ኣሎና፣ ውሽጥኻ እንድሕር ዘይተንኪፍዎ you are safe። መን ከ ክትንክፈካ? ኖ፣ ምንቲ ቁሩብ ክዛረቦ። እዚ ዕረፍቲ ኣምላኽ ወይ እዚ ዕረፍቲ ሰንበት ሲ ናይ ዘለኣለም ህይወት ኣሎና። ኣብዚ ኸ ዕረፍቲ ኣለና ዶ? ኣብ ሓዳርና ዕረፍቲ ኣሎ ዶ? ኣብ ቤትና ዕረፍቲ ኣሎ ዶ? ምስ ደቅና ዕረፍቲ ኣሎ ዶ? ኣብ ቤተ ክርስቲያን ዕረፍቲ ኣሎ ዶ? ድዒ እዚ ክፍተሽ ዘለዎ ነገር እዩ። ንምንታይ ኢና ዕረፍቲ ንስእን ዘለና? እዚኣ ትርእይዋ ኣለኹም እዛ ማኪና? ናይ ሓቂ እያ ትፍትወካ። እታ ማኪና መሊኣ ኣላ። ናይ ዓድና ኣውቶቡስ ከምኡ እየን ድመልኣ። ኣነ ዓሻ ምበልክዎ ሓደ ሰብ ነቲ ሒዝዎ ተሰኪምዎ ዝመፀ ኣብ ክንዲ ዘቐምጦ ሒዝዎ እንድሕር ኣብቲ ኣውቶቡስ ኣትዩ። እቲ ለባም ለባም ዝኾነ ኣብ ላዕሊ እዩ ድርብዮ፣ ምክንያቱ ኣብቲ ኣውቶቡስ ኣትዩ። ሽዑ ትዓርፍ። ሒዝኩምኒ? ኣነ ግን እብል ኣለኹ ኢሉ ጳውሎስ ንገላትያ። ብዘበን ቁልዕነቱ እቲ ወራሲ ዝኾነ ብዘበን ቁልዕነቱ ቆልዓ ከሎ ጎይታ ኩሉ ክነሱ ግና ንሱ ሲ ካብ ንሱን ባርያን በበይኑ የብሎምን። መን እዩ ሲ? ወዲ ሓደ ዓብዪ ሃብታም ሰብ እዩ፣ እሞ ድማ ወራሲ እዩ። ወራሲ ኩሉ እዩ። ግና እንታይ እዩ ትፀገሙ ዘሎ? ንሱ ገና ቆልዓ እዩ። ኣበይ ናይ ዕድመ ይፈልጦ ሰብ ወራሲ ምዃኑ? እዚ ኩሉ ንእሽተይ ከሎ ኣቦኡ ቢልዮኔር ተኾነ እኳ ኣይፈልጦን እዩ። ካብ ኣቦኡ ዝርከብ ወላ ሓንቲ ነገር ማይ ጉድነስ ኣይርድኦን። ንእሽተይ ክዓቢ ከሎ ኣብቲ ፍርቂ ክበፅሕ ከሎ ወይለይ ሃብታማት እባ ኢና ክብል ይጅምር። ገና ግን ኣይፈልጦን እዩ። ምስ ዓበየ እዩ ሰብ እንታይ ከም ዘለዎ ክርዳእ ዝኽእል። ዕረፍቲ ኣምላኽ እንታይ ምዃኑ ክንርድኦ ንኽእል እንተ ደኣ ብመንፈሳዊ ነገር ዓቢና ኢና። እንተዘይኮይኑ ኣበይ ክንረኽቦ፣ ኣበይ ክንጥቀመሉ? ኣይንፈልጦን ኢና፣ ኣይንነብሮን ኢና። ጎይታ ህይወት ምስ ተረፉ እዩ ክህብ መጺኡ። እዚ እዩ እቲ ናይ ዕረፍቲ ሰንበት። ሰይጣን ከዓ ንዓ ክሰርቀና እዩ ድመጽእ ዘሎ። ሓቂ ዘረባ ናበይ ከምጻኩም ደልየ፣ ምስ ተረፉ ማለት ህይወት ህይወት እያ። እንታይ እያ ምስ ተረፉ? ኣነ ትርድኣኒ፣ እዛ ምስ ተረፉ ንዓኻ ጥራይ ዘይኮነስ ንኻልኦት ሼር ትገብሮ እዩ። እዛ ዕረፍቲ ሰንበት ተተረዲኣትኩም ሎም መዓልቲ፣ ክንደይ ካባኻትኩም ዕረፍቲ ሰንበት ኣለኩም ማለት ሓደ ክትመልሱለይ። ሓደ ናይ ዘለኣለም ህይወት ከም ዘሎካ ርግጸኛ ዶ ኢኻ? ሓደ ኣብዚ ቤተ ክርስቲያን ስለ እንመላለስ ኣይኮነን፣ ኣማኑኤል ቸርች ስለ ዘሎ ኣይኮነን፣ ኣይኮነን። ግን ነዚ ጎይታ እዚ ብሓቂ ኦነስትሊ ነዚ ጎይታ እዚ እፈልጦ እየ ኣሎ ዶ? ኣይትሓዙለይ እምበር ሰይጣን ሓደ ካብታ ዝፃወተልና መፃወቲ ድማ ግንገሌና "ንስኻ ዳ መዓስ ድሒንካ?" ኢሉ ትኩሰልካ። "ንስኻ ዳ መዓስ ድሒንካ?" ንስኻ? ብጣዕሚ እዩ ከቢድ ስምዒት እዩ እዚ። ከም ዝደሓንካ ኣነ ድሕን ኣለኹ ትብል። ዝክሮ ሓደ ግዜ ኣብ ኣዲስ ኣበባ መንፈሳውያን ቤተሰብ እዮም። እቲ ወዶም ካብ ልቢ ሓደ ግዜ ከዛርበካ ኢሉኒ። "ዳንኤ" ይብለኒ። "ኣነ እኮ" በኣምሓርኛ እዩ ዝዛረበኒ። "ኣነ እኮ ክድሕን እደልየ፣ ኣነ እኮ ደልየ ኣብዩኒ።" ሕጂ ሲያትል ኣሎ ከመይ ዝበለ ኣገልጋሊ እዩ። ሽዑ ነግሮ ነይረ፣ "ጎይታ ተቐቢልካ ኢኻ ንስኻ፣ ንስኻ?" ምክንያቱ ቼክ ክገብሮ እሞ ብሙሉ። እዚ ትፈልጥ ዶ? ሰባት ደድሕሬና ንጎይታ እተቐበል እሞ ከምዚ ከምዚ ስለ ዝበልናዮም ኣይኮኑን ጎይታ ዝቕበሉ። ድሕረ ይጸሊ እሞ በቃ፣ በቃ፣ ኣይኮነን። ኣብዚ እዩ፣ ኣብዚ እዚ ኣለዎ ዶ እቲ ሰብ? ነይርዎ፣ ኣለዎ። ግን ሰይጣን ይፃወተሉ ነይሩ። "ንስኻ ዳ መዓስ ድሒንካ?" ኦይ፣ ከባድ እያ እዚኣ። ከምዚ ከይስማዓና ግን ንሕናስ ተረዲኡናስ ህይወት ምስ ተረፉ። ኦ፣ እዚኣ ክፈትዋ፣ እዚኣ ስእሊ፣ እዚኣ ስእሊ ክፈትዋ። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ከዕርፈኩም እየ። እዚ እቲ ናይ ሰንበት ዕረፍቲ። ጎይታ ብምሉእ ትምህርቱ ናይ ሰንበት ዕረፍቲ እዩ ዝዛረብ ነይሩ። ግን ስምዒት ኣይኮነን። ሓደ ዘመድና፣ ቤተሰብና እዩ፣ ልዋም ትፈልጦ፣ እግሩ ካብዚ ተቆሪጹ፣ ጋንግሪን ዝበሃል ሕማም ስለ ዝነበሮ ኣብዚ ተቆሪጹ። ድሓር ኣብ ኢተገመነን ሆስፒታል ከይደ ክበጽሖ። እቲ ስእሊ ተቆሪጹ ከሎ ናይ ሓደ ሰብ ከየርእየኩም ብጣዕሚ ክትሪኦ ከማን ዓቕልኻ ይደጽብብ። እቲ ልክዕ ተቆርጸሉ። ሕጂ ብሆስፒታል ገና ሽዑ ተቆሪጹ ክበጽሖ ከይደ። "ዳንኤል ሕኸኸለ" ይብለኒ። "የሳሕየኒ ኣሎ ሕኸኸለ" ይብለኒ። ድሓር እሺ ኣብ ምንታይ ከ እሞ ከሳሕ፣ ኣነ ቁስሊ ክትንክፍ ኣይፈቱን እየ፣ ኣይርእን እየ። ግን ካብ እንድሕር ደልዩ በቃ ክሕግዞ ኢለ፣ "ሕራይ ክሓክልካ እየ፣ ኣበይ?" ይብሎ ኣለኹ። "ኣበይ?" ይብለኒ። "ኣብ ኣጻብዕተይ" ይብለኒ። ዋ፣ "ኣጻብዕትኻ ዳ ተቆሪጹ እንድዩ?" ኢለዮ። "ኣጻብዕተይ እዩ ድሕመን ደሎ፣ ደሳሕየን ደሎ።" ሕጂ ድሓር፣ "ኦ፣ እንታይ ኣይርዳእካን እዚ ከመይ ዳ እዩ?" ኢለ ናብቲ ቀስ ኢለ ናብ ሓኪም ከይደ፣ ናብቲ ሓኪም፣ ናብቲ ዶክተር ከይደዮ። ኣነ ሽዑ ካብ ኣዲስ ኣበባ እየ መፅየ። ከምዚ ኢሉ ኣጻብዕተይ የሳሕየኒ ኣሎ እሞ ይሕምር ኣሎ ድዩ ኣእምሩ ደሓን ድዩ ኢለዮ። "ኦ፣ እንታይ ድዩ መሲሉካ?" ኢሉኒ። እቲ ናይ ኣጻብዕቱ ነርቭ ኣብዚ ተቆሪጹ፣ ኣብዚ ስለ ዘሎ ሕጂ ብሓንጎሉ ተቆሪጹ እዩ እኮ እቲ ነገር። ኣብዚ እዩ ዘሎ ነገሩ ግን ተቆሪጹ እዩ። እንታይ ኮይኑ እዩ? ተቆሪጹ እዩ። ግን ኣይ ናይ ስምዒት ግን ኣበይ ኣሎ? ኣብዚ ኣሎ። ሒዝኩምኒ? ናብቲ መንፈሳዊ ነገር ተረዲኹምኒ? ኦ፣ ተቆርጸ ተቆሪጹልና ኣሎ። ብጎይታ ተቆረጸ ተቆሪጹልና ከይድና ንሕና እቲ ኣረጊት ሰብና ጠፊኡ ሞይትና ኢና። ሓደሽቲ ሰብ ኮይንና ኢና። ግን ብስምዒት ግን ስምዓካ እዩ። ከምዚ ሕማቕ ነገር ስምዓካ። እምነት እዩ ሽዑ። ብጎይታ የሱስ ክርስቶስ ዝደሓንኩ እየ እንድሕር ኢልካ፣ ዝደሓንኩ እየ። ኣርባዕተ ነጥቢ፣ ስምዒት ኣይኮነን። ስለዚ እምበኣር እዚኣ ሙሉእ መዓልቲ ከምዚ ነቶም መንእሰያት ብዛዕባ እዚኣ ምሂረ ኣለኹ። መጀመርያ ነቲ ዕረፍቲ ትፈትዎ፣ you like it። ነቲ ዕረፍቲ እቲ ኣነ ፈትዎ እየ ትብል። ተቐቢለ ኣለኹ ነዚ ጎይታ ትብል። ትፈትዎ ቅድም፣ መጀመርያ ትፈትዎ። ድሓር ምስ ናተይ ጎይታ ክገብሮ እየ ምስ በልካ፣ you subscribe። ኦ፣ ኣነ በቃ ኣትየ፣ ኣትየ፣ ኣትየ በቃ። ሳብስክራይብ ምስ ገበርካ ኸዓ፣ you share። እሞ ከምዞም መንእሰያት ኢኹም ንስኹም፣ ከምዚ ናይ መንእሰይ ቃሕ ዝብለኩም ማለት እዩ። ንገሌና፣ ገለ ሰባት ሳብስክራይብ ኣይገበሩን ገና። ኣብዚ ኣለኹም፣ ኣብዚ ኣለኹም እኮ ፈቲኹሞ ኣለኹም፣ ነቲ ወንጌል ፈቲኹሞ ኣለኹም፣ ተረዲእኩም ኣሎ። ምናልባት ሓደ ሰብ ይኸውን፣ ክልተ ሰብ ይኸውን፣ ብዘየገድስ ኣነ ኢልካ ሳብስክራይብ ተዘይጌርካ ኣብቲ ዕረፍቲ ትኣቱን ኢኻ። ነቶም ኣብ ዕረፍቱ ደኣተና ድማ፣ ኣታ ሓወይ፣ ካብ ልበይ ሕቶ ክሓትት እየ፣ ንነብሰይ ኢንክሉድ ገይረ። ኣብዚ ዓመት እዝስ ንሓደ ሰብ ከ መስኪረ ዶ? ተጸዋዕናሉ፣ ዝዓረፍናሉ ክነዕርፍ ምእንቲ እዩ። እዚ ኢና ተጸዊዕና። ናብ ዕረፍቱ ከነምጽእ ኢና ተጸዊዕና። Evangelism is looking for the lost። ትሪእዋ ኣለኹም፣ እታ በጊዕ ኣብትላ ንዓኣ ክደሊ ምምጻእ እዩ። ንሕና መኣዛ፣ ብኣና መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ይብሎ። ንሕና መኣዛ ክርስቶስ ኢና። መኣዛ ክርስቶስ ማለት፣ ኣሕዋተይ፣ እንዳሓባእናዮ እምበር፣ ክትከይድ ከለኻ፣ ስቕ ኢልካ ክትከይድ ከለኻ፣ እቲ መኣዛሲ፣ እንድሕር ኣፍተር ሼቭ ኣለኒ፣ እንድሕር ተለኺ ኣለኹ ጨና፣ ልክዕ ክሓልፍ ከለኹ፣ እቲ ጨና፣ ዳዊት ይጨንዎ፣ ሃብትሽ ይጨንዎ፣ እናሓለፍኩ እየ ዝኸይድ ዘለኹ። ኣለና ዶ ዝጨኑ ነገር? ኣይትሓዙለይ እምበር፣ ብዙሕ ነገራት ዝጨኑ ነገር ናትና ጠፊኡ ኣሎ። ሰባት ክርእይዎ ዘይክእሉ ናባናሲ፣ እቲ ናትና ጽቡቕ፣ ንሕና ከም ዝዓረፍናስ ኣይርእዩናን ኣለዉ ሰባት። እዚኣ ክርእየኩም እዩ። ኪዱ ንብዘሎ ዓለም ከኣ ፍጥረት ስበኹ። እዚ ይረኣየኩም ኣሎ? ምናልባት ንገሊኹም ርሑቕ ዘለኹም ኣይረኣየኩም ንኹም። እንታይ ይረኣየኩም ኣሎ እዚ? እንታይ ይረኣየኩም እቶም ቅድሚት ዘለኹም? ቦርደር ክጥሕሱ እዮም ደልዮም። ቦርደር ክጥሕሱ ደልዮም ሲ ላዕሊ ወፂኦም ኣሎ። ኣብ ታሕቲ ወታደራት ኣለዉ። ከም ዝቐትልዎም ከም ዝሕዝዎም ይፈልጡ እዮም። ግን ይፍትኑ። ንምንታይ እዮም ከም ዝፍትኑ? ንምንታይ ህይወቶም ሰዊኦም ብሊብያ ብገለመለ ይኸዱ ሰባት? ዋይ? ምክንያቱ ገለ ዝረኣይዎ ነገር ጽቡቕ ነገር ኣሎ። ገለ ነገር ኣሎ። ካብዚ ዘለኽዎ እዚ ዝበልጽ ነገር ኣሎ ኢሎም። ስለዚ ወላ ህይወተይ ክህብ እየ። ሓደ ወዲ ኣብ እቲ መዓስከር ከይደሲ፣ ንመዓስከር ክኸይድ ከለኹ ናብ ዓዲ ሓርሽ ድዩ ሕጻጽ ክኸይድ ከለኹ ኣዲኡ በጃኻ ዳንኤል ንሊብያ ገጹ ከይከይድ በጃኻ ምኸረለይ ኢላትኒ። ነቲ ወዲ ኣብቲ መዓስከራት ከገልግል ክቐኒ ከለኹ ቀስ እናበልኩ ቀሪበዮ፣ ቀሪበዮ። ድሓር ኢለዮ፣ በጃኻ ንሊብያ ገጽካ ከይትኸይድ ኣደኻ ከምዚ ገይረ ክትሕግዘካ እያ ገለ ኢለዮስ። ድሓር ኣብ መወዳእታ መዓልቲ ክንከይድ ከለና ከመይ ኢኻ እሞ እንታይ ኢልካ ኢለዮስ። "I can't promise you፣ ቃል ክኣትወልካ ኣይክእልን እየ" ኢሉኒ። እንታይ ኾንካ ኢለዮ፣ ትርኢ ዶ ኣለኻ ከምዚ ሕማቕ ኣሎ፣ ሓዊ ኣሎ፣ ከምዚ ሞት ኣሎ። እቲ ሞት ኣይኮንኩን ዝሪኦ ኢሉ። እቲ ምስጋረ እየ ዝሪኦ ኢሉ። ከም ዘሎ ፈልጥ እየ። ተኣትዮ ክኣቱ ራእዩ እሞ ክሳዕ ክንድዚ ህይወቱ ዝህብ ዘሎ እንታይ መሲልኩም? ኣብቲ ካልእ ዓዲ ጽቡቕ ነገር ዘሎ ርእዩ፣ ሰሚዑ፣ ጨኒዎ። ከምዚ እንተ ድኸውን ህይወትና፣ ሒዝኩምኒ? ብዛዕባ ስግረ ዶብ ኣይኮንኩን ክዛረብ ደልየ። ከምዚ እንተ ደኣ ኮይኑ ህይወተይ ከም ናቱ ህይወት እየ ዝደሊ ኢሎም እዮም ሰባት ዝመፁ። ናትና ህይወት ግን ኣይትሓዙለይ እምበር፣ ካብ ካልእ እተፈልየ እውን የለን። እቲ ዕረፍቲ ሰንበት ከም ዘለና እውን ኣይረኣይን። ኣብ ሓዳርና ጸገም ኣሎ፣ ባእሲ ኣሎ፣ ህውከት ኣሎ። ከመይ ገይሩ ሰብ ናትኩም ብዛዕባ ኣማኑኤል ቸርች ክዛረቡ ከለዉ ሰባት ኣብ ደገ እንታይ ይዛረቡ? መን እዮም ይብሉና? ንሳቶም ደኣ፣ ህይወቶም ክጥዕም፣ ሓዳሮም ክጥዕም፣ ደቆም ክጥዕሙ፣ ኣብ ስራሕ ከተትሪኦም እሙናት። ከምዚ ተኢሎምና እሞ ከምዚ ኢና፣ ጨናና ጥዑም እዩ። መኣዛ ክርስቶስ ንኸውን። ኣለኹም ምሳይ? እቲ ዕረፍቱ ዝመልኣካ ጎይታ ዕረፍቱ ትነብሮ እሞ ንኻልኦት ኣርኣያ ትኸውን። ናብቲ ዕረፍቱ ድማ ክኣትዉ ሰባት ሃረር ይብሉ፣ መኣዛ ክርስቶስ ትኸውን። ንሕና ኢና ክንዕድሞም ተጸዊዕና። ውሳኔ እዩ መስለኒ። ሓቂ ውሳኔ እዩ፣ ኮሚትመንት። ከምዚ ኮይነ ክነብር እየ ድሕሪ ሕጂ ኢልካ ትውስኖ ውሳኔ እዩ መስለኒ። ንበኣሶ ዘለና ወላ ብቤተ ክርስቲያናት ደረጃ ቤተ ክርስቲያናትና ድበኣስኦ ንኣሽቱ ቆሎ ጥጥቆ ይበኣሳ። ሓቂ ኣብ ኩሉ ዓዲ እቶም ዓዲ ካብ ዝሰምዕዎ ንላዕሊ ኣብ ካልእ ዓዲ ይውረ። በቃ ይውረ። ከምዚ ኮይኖም ተባኢሶም፣ ዋይ፣ ኣበይ ኣሎ ዳ እቲ ዕረፍቲ ኣምላኽ? ዕረፍቲ ኣምላኽ እኮ ኣብ ማዕበል እዩ ዕረፍቲ ኣምላኽ። ክንጥንቀቕ የድሊ ድማ። ወንጌል ክንነግር ከለና ክንጥንቀቕ የድሊ። እዚ ሰብኣይ እዚ ዝገርም እዩ። ብዛዕባ ፊልጶስ ንእሽተይ ክዛረብ እየ። ወንጌል ንሕና ናብ ዕረፍቲ ከነምጽእ ከለና ሰባት ህይወትና ክዕረ ኣለዎ፣ ክንጥንቀቕ ኣለና። ኣዘራርባና ከዓ ክዕረ ኣለዎ፣ ክንጥንቀቕ ኣለና። ፊልጶስ ኣብ ግብሪ ሃዋርያት ምዕራፍ 8 ግርም እዩ ድብለኒ። ኣብ ሰማርያ ኣውሪዱ ሲ ክርስቶስ ሰበኸሎም፣ ርእሱ ይሰበኸን። ክርስቶስ ሰቢኹ። ቁሩብ ትሕት ኢሉ ሽዑ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ይብል። ምስ ኣመንዎ ሰብኡትን ኣንስትን ተጠምቁ። ክሳዕ መን መሲልኩም? ክሳዕ ስምዖን እቲ ጠንቋሊ። እዚ ፊልጶስ ኣነ ግርም ይብለኒ። ፊልጶስ ኣዘራርብኡ ከመይ ነይሩ እብል ሕጂ ንዓይ። ድሕሪኡ ድማ ፊልጶስ እዚ ክልተ ጥራይ ኣይኮነን። ድሕሪኡ ድማ ኣብታ ሰይ ምዕራፍ ፊልጶስ ድማ ጎዩ ናበይ ከይዱ መሲልኩም? እናጎየ ደድሕሪ እቲ ሰረገላ፣ ንሱ ብሰረገላ ጎይ፣ ንሱ ድማ በብጎኑ እናኸደ፣ ኢማጅን፣ መምስ ሰረገላ እናኸደ ሲ፣ "ትተንብቦ ዘለኻስ ተስተውዕሎ ዶ ኣለኻ?" ኢልዎ። "እዚ ደኣ መን ነጊሩኒ? ሓደ እኳ ከይመሃረኒ ከመይ ኢለ ኣስተውዕሎ?" ምስ በሎስ፣ "ኦ" ኢሉ ብስርዓት ነጊሩሉ። ደይቡ ምስኡ ክቕመጥ ለመኖ። እዚኣ እየ ደልየ። ደይቡ ምስኡ ክቕመጥ መን እዩ ዝልምን ዘሎ? ለሚንዎ፣ "ንዓ መሃረኒ" ኢልዎ። ገሌና ክንምስክር ክንከይድ ከለና ኣይትሓዙለይ እምበር፣ ዋ፣ ከነፍርሕ። በቃ፣ ምሻሎ፣ ምስ ግን ነደደልካ ኢኻ ትምስክር። ሓወየ፣ ጎይታ ባዕሉ፣ እቲ ሰማይን ምድርን ዝፈጠረ ጎይታ፣ "ትደሊ ዶ?" እናበለ እዩ፣ እናሓተተ እዩ። ንሰባት እንዳኽበረ እዩ ጎይታ ዝነግር ነይሩ። ክነግረኩም እየ። ሰብ ዓሽ ኣይኮነን። ሰብ ደይርዳእ፣ ደየስተውዕል ኣይኮነን። ንኣብነት፣ ኣብ እንዳ ሓዘን ንኸይድ እሞ፣ ሰብ ሞይቱ እንዳ ሓዘን ክትከይድ ከለኻ፣ "ሕጂ እየ ዝረኸብኩም፣ በቃ ሕጂ እየ ወንጌል ዝነግረሎም።" ምኽንያቱ ዝኸድሉ የብሎምን። "ሕጂ ኢና ንነግረኩም፣ ዋ፣ ናበይ ከይትኸዱ፣ ሕጂ ከይትወፁ፣ ከይትወፁ" ይበሃል። ከምኡ እንተድገብሩና ጀሆቫ ዊትነስስ፣ እንዳ ጀሆቫ ዊትነስ ክንበፅሕ ከይድና ከምኡ እንተድገብሩና፣ በሃይ እምነቶም ወይ ገለ ከምኡ እንተድገብሩና፣ ወይ ኣስላም ኣይዛረቡን እዮም፣ ናይ ሓዘን የብሎምን፣ ስቕ ኢሎም። ሽዑ እዮም ቅብር ደብልዎ። ካልእ እምነት ዘለዎ ሞርመን ገለ መፂኦም ሲ፣ "ስምዑ፣ ኮፍ በል፣ ኮፍ በል፣ ኮፍ በል።" ምኽንያቱ ኣብ ሓደ ቦታ ከምኡ እዩ ኮፍ ኣቢሉኒ ንዓይ፣ ንዓይ እናረኣየ ሰብኣይ፣ "እዚ እዩ ካብቶም ሰበኽቲ" ኢሉ እንድዩ። "ሕጂ ከይትወፁ" ኢሉ ሲ፣ ናቱ እምነት እሞ ኸዓ ካልእ ኣይተዛረበን እኮ። ናቶም ትኽክል ዝኾነት በቃ፣ እዚኣ እያ ትኽክል። ክርስትና ጌጋ እዩ እናበለ ሰቢኹለይ ሰብ። ንመን ከም ትዛረብ ዘሎ ፈልጥ እያ። ዓሻ ኣይኮንኩን። ንስኹም ዓሻታት ኣይኮንኩም ትሰምዑን። ንምንታይ ኢና ከምኡ ንገብር ዘለና? ኣብ ካልእ ከይድና ስለ ዘይንምስክር እዩ። ሕጂ ተረኽበ ንብል። እቲ ምምስካር ዓቢ ዓወት ዝህልዎ መጀመርያ ነቲ ተፍቅሮ ሰብ፣ ነቲ ትበጽሖ እዩ። መን ምሃበ? ሕጂ እናሓሰብኩ ከለኹም ሲ ገለ ተተሓስቡ፣ ንከለ ክምስክረሉ እየ ትብልዎ ነገር፣ እዚ ናብ ዕረፍቲ ከምጽኦ እየ ትብልዎ ሰብ ተሎ፣ መጀመርያ ከይድካ ገዝኡ ኢኻ ትዕርፍ። ማለት ናይ ሓቂ ከይድካ ትረኽቦ ነቲ ሰብ ትበጽሖ። ከምዚ ብተንኮል ገለ ኣይኮነን። ነታ ጥዒመያ ዘለኹ ከጥዕሞ ግን እግዚኣብሔር ብዝሃበኒ ዕድል ትቐርቦ። "ፍቓደኛ ዶ ኢኻ?" ትብሎ። ዓሳ ገዲድካ ከይትወፅእ ገለ ኣይኮነን። ደይቡ ምስኡ ክቕመጥ ለመኖ ከም ዝብል፣ "ንዓ ንገረኒ በጃኻ" ክሳዕ ዝብለካ ክሳዕ ትልምን። ናይ መወዳእታ ሓንቲ ክዛረብ እየ እሞ ክወድእ እየ። ሓደ ግዜ ኣምባሳደራት ናይ ጎይታ ኢና። ናይ ሓቂ ኣምባሳደራት ኢና። እዋን ኣለዎ፣ ሓደ መዓልቲ እዚኣ በቃ ትበርሃለይ። መዓልቲ ኣለዎ፣ ሓንሳብ ክኸይድ ከለኹ ብሕልፊ እንድሕር ጌሸ ኣምባሳደር ናይ ክርስቶስ እየ ኢለ ዝኸደሉ። ክትወፅእ ከለኻ ጀሚርካ በቃ ትጽልዮ፣ "ጎይታ ኣምባሳደርካ እየ ምሽ ሎሚ ተጠቀመለይ" ገለ። ኣምባሳደር ቀሊል ኣይኮነን። ከምኡ ኢኻ ድብል ቃል ኣምላኽ፣ ኣምባሳደራት ኢና። ሓደ መዓልቲ ንሂውስተን መጽእ ነይረ። ንሂውስተን ክመጽእ ከለኹ ሕጽር ኣቢለ ክነግረኩም። ኣምባሳደር እየ እናበልኩ እየ ውዒለ። እስኪ ኣብ ጥቓይ ደሎ ዝዛረቦ ሰብ ገለ ኢለ። ደሓር ኣብ ኣይሮፕላን ኣትየ። ኣይሮፕላን ኣትየ፣ ኣብ ማእኸልና ሰብ የለን። ኣብቲ ደሎ ሓደ ሰብ ቆቢዑ ከምዚኣ ምስ ገበረ፣ ገና ምስ ኣተና ዓጺዋ ኣይተዛርቡኒ እዩ ዝብል ደሎ። ሕራይ ኢለ። በዚ ዘለዉ ድማ ክልተ ሰባት ከምዚ ብጣዕሚ እዮም ደዕልሉ፣ ነንሕዶም ፋለጡ እዮም የዕልሉ። ኣንታ ጎይታ ንመን ዳ ሎሚ ኣምባሳደር ዝኾነልካ ኢለ። ደሓር ኣይሮፕላን ቁሩብ ዲለይ ክንገብር ኢና ኢሉ እቲ ካፕተን፣ ቁሩብ ክንድንጉ ኢና፣ ምኽንያቱ ገለ ሰባት ድመፁ ኣለውና ኢሉ። ለካ እቲ መሊኣ ዝነበረት ኣይሮፕላን ናትና ክትከይድ ዝነበራ ካልእ ኣይሮፕላን ነይራሲ ንሂውስተን ትኸይድ፣ ገለ ስለ ዝተባላሸዋ ናይ እታ ኣይሮፕላን ሰራሕተኛታት እዮም ናባና ክመፁ። ሕጂ ናይ ዩናይትድ ኤርላይንስ ሰራሕተኛታት ፓይለትን ገሊአን መፅየን። ኣብ ጎነይ ሓንቲ ሰራሕተኛ ካብቶም ፍላይት ኣቴንዳንት መፅያ ኮፍ ኢላ። ኮፍ ምስ በለት፣ ኣንታ ነዚኣ ዶ ትኸውን ኢለ። ንሳ ድማ ምፅእ ኢላ፣ ምሰን ድማ ከንብባ እየን ድውዕላ ዓይነት ገለ ኣለዋ። በቃ ተንብብ፣ ተንብብ። በቃ እምበኣር ኣይከውንን ኢለ ክሰርሕ ጀሚረ። ኮምፒውተር ይሰርሕ፣ ሰርሕ፣ ሰርሕ፣ ደሓር ባትሪ ወዲኣትለይ ኮምፒውተር። ሕጂ ቻርጀር ከእቱ፣ ነቲ ፕላግ ከእትዋ ከም ዝተበልኩ ምርኣይ ኣብዩኒ፣ ናይ እርጋን ምልክት ኣብያትኒ። ሕጂ እዛ ጓል ክሕግዘካ ዶ ኢላትኒ። እዎ፣ ሕራይ ፕሊስ ኢለ። ድሓር ትው ኣቢላትለይ፣ "ቴንክ ዩ" ገለ መለ። ናይ ኣረጊት ሰብኣይ ዓይኒ ዶ ርኢኽዮ? ንስኺ ናትኪ ገለ። ድሓር "ካበይ ክትመጽእ ኣለኻ?" ኢላትኒ። ጽቡቕ ነጊረያ። "ካበይ ንስኺ ኸ?" ፍላይትና ከም ዝኾነ ኮይና፣ እታ ኣይሮፕላን ምወደቐት ነይራ። እግዚኣብሔር ኣድሒኑና። ገለ ሰንስ ገይሩ እቲ ፓይለት ብምሉእና ኢና ወፂና ኢላትኒ። ዋው፣ እግዚኣብሔር ይመስገን ገለ መለ። ድሓር "ኣበይ ነይርካ?" ገለ ትብለኒ። "ንመንእሰያት እየ ድምህር ነይረ" ኢለያ። ድነበርኩ ሕፅረልኩም ኣሎ። "ንመንእሰያት እንታይ ትምህሮም?" ኢላትኒ። "መፅሓፍ ቅዱስ።" "ብዛዕባ እንታይ ምሂርካዮም?" ለምኖ። ባዕላ እያ ትሓተኒ ኣላ። "ብዛዕባ እንታይ ምሂርካዮም?" ክነግረኪ ኢለያ። ናይ ሙሉእ ሰለስተ መዓልቲ ኮንፈረንስ ብዛዕባ ኣንዛይቲ፣ ዲፕሬሽን ኤንድ ሱሳይድ እዩ ነይሩ። ብዛዕባ ርእሲ ቅትለት፣ ብዛዕባ ጸቕጢ፣ ብዛዕባ ምንዋጽ ናይ ኣእምሮ እዩ ነይሩ ኢለ። እታ ቆልዓ ከምዚ ክትበኪ ጀሚራ። ድሓር "Should I stop?" ኢለ። "No, ሂውስተን ክሳዕ ንበጽሕ ጠጠው ከይተብል ዘረባኻ" ኢላትኒ። እሞ ለምኖ። ንዕበሊ ደይነግረኪ ኢለ። ብእውነት ናይ ልቤ ተማሃር ከመይ እግዚኣብሔር ክቡራት ገይሩ ከም ዝፈጥረና፣ ዝገርም ፍጡራት ምዃንና ገልሚ ክነግራ ከለኹ ቆልዓ ብስርዓት ክትበኪ ጀሚራ። "Are you okay?" ኢለያ። "ኣነ ንባዕለይ" ኢላትኒ፣ "ርእሰይ ከጥፍእ ድደሊ ሰብ እየ" ኢላትኒ። "ኣነ ንባዕለይ I don't wanna live. I wanna kill myself. I don't wanna live." ዋ፣ ድሓር በጃኻ ሓፍተይ፣ ንስኺ እንታይ 22 ዶ ትኸውን ምናልባት ዕድሜ? ንስኺ ከምዚ ዘለኪ፣ ከምዚ ዝኾንኪ፣ ከምዚ ዝኾንኪ። ትፈልጡ ዲኹም? ከምዚ ካባይ ክወፅእ ንሳ ክትመልእ፣ ኣባይ ክወፅእ ንሳ ክትመልእ ርኢ ነይረ። ኣምባሳደር ጎይታ ኢና። I wish ይርዳእና። ክንደይ ርእሶም ከጥፍኡ ዝደልዩ፣ ክንደይ ሓሪቖም ዘለዉ፣ ክንደይ ተስፋ ዝቆረፁ፣ ኣጆኻ ዝብል መኣዛ ክርስቶስ ከምዚ ትሕልፍ ክትብል ከለኻ ሲ ክርስቶስ ጨኑ፣ ኣጆኻ ሓወይ። Yeah, my goodness። ንባዕልና ግን ዕሪፍና ኢና ንኻልእ ንዕርፍ። ሎሚ ነዚ ዕረፍቲ ዘይተቐበለ እንተሎ ሎሚ ሲሪየስሊ ክጽውዕ ደሊ ኣለኹ። ንጎይታ ኣብ ቅድሚ ኩሉ፣ ንጎይታ ቅድሚ ሕጂ ሲ ወሲነ በቃ ኣትየ ኣለኹ ድብሎ ኣይኮነን። ኣቱ ወፅእ ዝብል ሰብ ተደኣ ኣሎ፣ ኩላትና ዓይነትና ክንዕምት ኢና። እዚኣ ጸሎት ክንጽሊ ኢና። ክጽልየሉ ዝደሊ ሰብ፣ ንጎይታ ክቕበል ዝደሊ ሰብ ተደኣ ኣሎ፣ ጠጠው ይበል። ሎሚ ንጎይታ ክቕበል እደሊ ኣለኹ ዝብል፣ ሎሚ ናብዚ ዕረፍቲ ክኣቱ ደሊ ኣለኹ፣ ዕረፍቲ ሰንበት ክረክብ ደሊ ኣለኹ ዝብል ሰብ ሓንቲ ነፍሲ ትኹን ሓፍ ይበል። ዝወሰንኩሉ መዓልቲ ኣይፈልጥን ዝብል ሰብ ተደኣ ኣሎ፣ ሓፍ ይበል። እምበኣር ኩላትና ግን ንጸሊ። እዚ ዕረፍቲ እዚ ተረዲኡና ዘሎስ ሪሊ ኣብ ህይወትና ክንዓርፍ፣ ንዕኡ ድማ ንኻልኦት ድማ ሼር ክንገብር። ድሕሪ ሕጂ በቃ እስኪ ሕሰቡ፣ ንሓደ ሰብ ንከለሲ ኣነስ ከምዚ ኢለ ክቐርቦ ኢልኩም ትውስንዎ ሰብ ይሃሉ። ንሓደ ሰብ እኳ ሕሰቡ፣ ኣነ ነዚ ሰብ እዚ ክጽልየሉ እየ፣ ነዚ ሰብ እዚ ክቐርቦ እየ፣ ነዚ ሰብ እዚ ናብ ጎይታ ክተምጽኦ ክሕግዝ እየ። በቃ እዚ ኣብ ልበይ ኣሎ እዚ ጾር እዚ፣ እዚ ሰብ እዚ ትብልዎ ሰብ ይሃልኹም። እስኪ ንጸሊ።